قدم نسات زلاتو صبوغ علاني الكون هاي تدمدمو صبوغ على صبوغ صبوغ على صبوغ صبوغ على صبوغ هاي تبلو صبوغ حتى توعقد النساء كما يعلى حتى تقدم نساء كما صبوا علي حج خاطر وسخ وصرا حكمنا حدا من هانيتك يود أخو حدا أتأمل خبوي بجها أبس عدي سبي بالليل قلي بالليل زيك قولوا حمام كي متعني سدت رقصكم بر حمام جنقة كبار رجلي بقى عرفت يدلي كله يا زبالة نتحكي أنت عارف أنا أمان جز خرايك خفل لي من أسبي زيك قبر لي من صدرايك حق زلي ولا الناتو أنزغو ولا تنفاسيك توصل تدلنبر كسرحي أبيد أخأتو أمريكان لا ينبر زبها أملاخي زازل خواس من فلت أبجك أخا ما بجي خباك لقبر كال اطرف ملوط عنها مني نبعتا كم أملا نام عقوقور تخورد جمرة موبايلا داقم دمس تكبر سمعتها بهاوخ مسكفتها ناي دمس انصحف ملأخت سمعت لا زحفتي كمك أنخي جز خرايك أبز نبركو غير خوينس كابت تسد اللي زنبركو وسيخ تسد اللي سلزدلوخي thank you أبدي سابا ناي تركب قوالحاتنا ملأختي زنبره حج خاء وسيخ سدد كابي مو بزي كاسددس دحندر لخزبل زي إلا بقى كنزب كم زلني صبوق كم زلخو كل صبر قصنيا يبقى እንደገና ናብ ሞባይላት أمتت أب قدمي آن زنبرة ستاريت الإله بمخفات كأ كتنبب جمرت كاب كالأي سرح استسدد ملأختي زنبرة بتدقاقامي فقاد سلازحتتكي سرح دو كتبلي مسنا يقريت أنا حتى كلنا زبل صحف نبرو كابوشتا قال نجرز فرصة زلو مسيلوا أبرخ رشش قبل تفلتا حدا سراح ننابرأ كم محدر سلازيك على مزقات أمانايت عنات أقامنا تقالستيا كلتا سرح تسرح اتحدا سرحا أم عقوب أرقاويني اتخال أيدما أب حدا بيت مقبت لان أقوحوتنا يمحس أب سرحي زنبرة أوف حج خنت أزبلو حج خنت أزقبرو سرحك أدوابلي أوي أني أوي وش تخازر الدقال كازيت رخبو اللي عدي أوي عدو ناس عدو أنا دقا حج خا أوش تأجيري نسو كبر كساب داق ما يسرح زركبك عندنا دمس تليفون سمعت نابتي أموسكوت موبايلا زنبرة قطرتات توكيرا بمتقمات وي كيس أنا خد أدحندم أنت خوين بدي أمكن مسكول تقبر لي زلو قزي خي وسدت ندول طوقات إلو لا زاقولي زبل دمس مسمعت لبا بخفيل كرق تفلتا دمس تفكران بنافقوتان تلولو أدي أي زنبرة دمسها تليفون النخ سمع دخابا الشوق أنت أطلع يسفلتا هلو مامي دحان تقنيخو تعناخي باباخي يحشود الله بعل سمعون حوي كدحان دم
ኣካታቲላ ሓተተት ሻቁሎት ስድራኣ ዝገድፈላ የብሉን ኣቦኣን ኣዴኣን ጥዕና ስለ ዝወሓዶም ወትሩ በኣታቶም ምስ ተጨነቐት እያ ኣብ ትሑት መነባብሮ ትመርሓሉ ከባቢ ስለ ዝዓበየት ስእነትን ድኽነትን ሕርሕራይ ጌራ ዝተማቒራቱ እያ ጾር ቤታን ስድራኣን ተሰኪማ ድማ ናብ ምዕራብ ዝተሰደደት ዕድል ክትገበር ከዓ ሓሲባቶ ዘይትፈልጥ ሎቶሪ ናይ ቪዛ ዲቪ ስለ ዝበፅሓያ ናብ ሃገረ ኣሜሪካ ዝመፀት ግዳ እግራ ናብታ ኣንጻር ትፅቢታት ፀንሐት ኣሜሪካ ምስ ረገፀ ኮንዶኾን ወላዲታ ብሻቅሎት ተሓሚሳ ከመይ ከም ዘላ ተሓተላ እምበር ካልኦት ኣባላት ስድራኣን መቐርባን ኩሎምሲ ናብ ገነት ከም ዝኣተወት እዮም ድምዲሞሞ ይትረፍኒ ነብሳ ንዓዲ ሙሉእ ዝኸውን ሃብቲ ከም ዝደለበት ድማ ኩሉ ብሓደ ድምፂ ሰልዲ ስደዲ ኮይና ቃሉ ኣዲኣ መለሰት ደሓኒና ኣቦ ደሓኒዮ ኣቦ ግዳ ክትሕጎሲ ናይ ሜላት ሓብቲ ክመርዓኻ ሓሲብና ኣለና ምስ በለት ልባ ብስምባ ደፈግ በለት ከምቲ ንቡር መርዓ ምን ኣስሓብታ ዝኾነት ሜላት ክሕጉሳ ይዝግብኦ የግዳስ ድሕሪ መርዓ ሓሲብና ኣለና ዝብላ ቃላት ዝስዕብ ዘፍርሕ ዘረባ ተሰዊጥዋ ኣሎ ውሽጣ ብዝተሓዋወሰ ስምዒት ግጋማዳሕ ተፈለጣ ምሽ ጽቡቕ እምበር ህጥም በለት ሰጓለይ ክንደይ እኳ ባሂልና ሕጉስ ኢልና ኢና ዘለና ናትካ ቀረባ ግዜኹም የርእየና ምስ በለታ ኣነ ደኣ ምሳኹም እንዶ ተመርዓኹም ብልባ ዝበለቶ እዩ ሕጂ ከዓ እንህለኪ ንውራይ ተቐንጎት ተሸብሸቢና ንብል ዘለና ቀጸለት እዋ እንታይ እዋንኩም ምሕሳብ ወዲእኩም ናብ ውራይ በፂሕኩም ልባ ክረጋ ኣይከኣለን ሓቂ ክብላ ዘጓለይ የግዳስ ከም ግዚኡ ትበላ ሞይ ዝማም ከም ግዚኡ እንዲኻ ትኸዶ ሜላት ሓብቲ ከዓ ዓርከይ መሓዘያ ኣብዚሓ ነይራ እንድያ እንህለ ከዓ ከም ውፅኢቱ እንታይ ክትብል ከም ዝደለየት ዘረባኣኸ ይወድእ ትረዳኣ ዘይተረዳኣን ዝርዳኣላ ዘይረኸበትሉን ግን ሕጂ ገንዘብ ካበይ ይምፃእ እዩ ኩነታታ ብዘይከኣን ሓደ ፈጣርን ማንም ዝፈልጦ የለን ብናይ መግደራ ናይ ናብራ ትሓልፋላ ከመይ ኣቢሎም ክፈልጥዎ እቲ ዝፈልጥዎ ወፃእ ትነብር ምህላዋ ጥራዩ ኣብ ርእሲ እቲ ዘይወፀ ዘላ ወፃኢ ከዓ ገንዘብ ከም ቆፅሊ ዝረግፋ መዓርን ፀባን እተፍስስ መንኣስ ገነት ዝኾነት ሰፈርያ ኣብ ወፃኢ ዘሎ ጭንቀት ክብደት ናብራን ፈተነታት ህይወትን እቲ ብኡ ዝሓለፈን ኣብኡ ዘሎን ጥራይ ዝፈልጦ ብዓብዩ ድማ ናይ ኩሉ ሰብ መንገዲ ሓደ ይኮነን ኣለኹ ዶ መዓር ጓለይ ድምፂ ዲኣ እዩ ካብ ሓሳብ ኣባራቢርዋ ኣለኹ ማማይ ክስታይ እንድዩ ኣብ መንጎ ስራሕ ስለ ዝደወልኩ እየ ከይፈተወት ካብ ሓቂ ዝረሓቐ ምኽንያት ፈጠረት ካብቲ ዕላል ክትርሕቕ እውን ድሌት ሓደራ ብሰንኪ ዘላቶ ከቢድን ፈታንን እዋን ካብ ናይ ተፍቅሮም ስድራኣ ዕላል ፍንትት ክትብል ደለየት ግን ወላ ቴሌፎን ዓፅያን ተረሓቐት ልባን ሓሳባን ካብኦም ከም ዘይርሕቕ ርዳኣ እዩ እወ ዘጓለይ እሞ ዋይ ካብ ስራሕ ወላ ምስ ወፅእኹ ዶ ዳ ደውለይ ኣስፊሕና ክንዕልል በለታ ኣዲኣ ስክፍታ ብዝመልኦ ቃና ሕራይ በቃ ሰላም ምሸት ይግበረልኩም ሰላም በልዮም ከዓ ንባዕል ባባ ሕራይ ዝያዳይ ኤራዳ ደጊም ክወደወል ኢኹም በሪ ነቦኸውን ገለ ዝመፅእ ሰብ እንተረኸብክሲ መድሃኒት ዝኣዘዝሉ ሎሞ ምሰደድኩሉ ድሓን ኪድሞ ሕጂ ስራሕ ክግበሪ ጫው ከይሕዘኪ ሕጂ እውን ዘየቐስን ቃላት ወስኸትላ ልባ ኪኖ ህርመት ምውሳኽ ክትርጋእ ይሰማዓተን ሕልናኣ ንዕለት ዓረባ
موبايلا ناي دمصي ملእختي مسمعي تعرفنا بسر ገንዘብ ስደዲ ዝብል ካብ ዝተፈላለዩ ኣባላት ስድራቤትን መቕረብን ስደድ መልእኽትታት ዝኾነ ደወልን ድምጽ መሰጅን ንልባ ኸሻቐሎ ጀሚሩ ንገለ ክርድኡን ይኽእሉ እዮም ዝበለቶም ኣስማድ ናብራ ቁርቢ ኸብዳ ከም ዘሎ መሰካፈለቶም هوፃ ኮይንካ ዶ ዘይምጥዓም ኣሎ ዘይምጥዓም ስባ ነዞም ኣፍሪቃ ዘለና ሓደግልና ብመባልዮም ብምረት መሊሶምላ ንሳ ግን ከምቲ ንሳቶም ዝሓስብዎ ዘይኮነስ ወፃኢታታ ንኣታዊታታ እናተዳረገ ካብ ወርሒ ናብ ወርሒ ንምስጋር ትፅዕሮ ባዕለያ ትፈልጦ ብዓቢኡ ድማ ኣብ ቀዳማይ ደረጃ ዘሎ ጥረ ናይ ካንሰር ኣብ ኣካላታ ስለ ዝተረኽበ ንመጥባሕቲ ኣብ ምድላው እያ ዘላ ብተወሳኺ እውን ምልክት ከቢድ ፀቕጢ ከም ዘለዋን ሕክምና ክትከታተል ከም ዝግብኣን ሓካይም ነጊሮም እያ እዚ ጋጢምዋ ዘሎ ከቢድ ሕማም ንስድራኣን ተነጊራቶም ብስንባደ ክፉእ ክረኽቦም ልዑል ተኽእሎ ስለ ዘሎ ክትነግሮም ዘይተሓስቦ እዩ እንታይ ክትገብር ግን እንድዒ ለከ ትሚሎም ኣይኮኑን ገለ መንእስያት ኣሕዋትና ዘይስገር ሰጊሮም እታ ዝሓልምዋ ምድረ ስደት ምስ ረገፁ ብገዛእ ኢዶም ነብሶም ኣጥፊኦም ካብዚ ዓለም ዝሰናበቱ ሓደ ቃንዛ ውሽጥኻ ዝሰምዕ ብዝተሰኣነ ስድራ ቤትካን በቕረብካን ናብ ዘይብሉ ኣርሒቕካ ትዕዘር እንታይለኦም ብምረት ኣድመፀት መሬት ብብርሃኑ ኩሎ ስለ ዝፀልመታ ኣትኪላ ክትርግፅ ኣይከኣለትን ደጊማ መልእኽትታት ቴሌፎና ክትፍትሽ ምትጀመረት ካብ መሰንጀርን ዋትሳብን ቫይበርን ዝተዓቀበ ስእልታት ናይ ኣብ ካምፓላ ዘላ ሓፍታ ሳራን ኣዲስ ኣበባ ዘላ ሰምሃር ትበሃል ጓል ሓትናኣን ተመልከተት ሕብሪ ቆርበተን መስትያትን ክመስል ነፀብራኡ ኣድሚቑ ክፍኑ ተዓዘበት ኣለባብስአን ዓይነት ሞባይለን ሪኣ ንነብሳን ሞባይላን ጠመተት እሞ ኣዝያ ተገረመት ፀጉሪ ርእሳ ዘመናዊ መሳርሒ መመሸጢ ካብ ዘይሓልፎ ነዊሕ እዋን ኣውፂሩ ቆርበት ገፃ ብሰንኪ ኩነታት ኣየር ናይቲ ትነብረሉ ከባብን ጉቡእ ክንክን ዘይምርካቡን ዘይመስሉ ሒዝዩ ብሰንኪ ጽበት ግዜ ገበር ሞባይላ ኮትቂራ ኣይከኣለትን ኣብ ተነሓታ ዝረኣየቶ ድሙቕ ፍሽኽታ ንዓኣ ካብ ዝሕረማ እዋን ኣውፂሩሎ ገበታ ትንፋስ ካብ ሰናቡኣ ፀፀኒሓ ከተውፅእ እምበር ውሽጣ ዘመንጭዎ ሰሓቕ መምፃእ ኣብይዋ እዩ ክንድዚ ዝኣክል ፍልሊ ከለና ግን ጽቡቕ ኣላ ዝበሃል ኣነ ንሳቶም ተራኺቦም ጠጥዕሙ ክዕልሉ ካብ ልቦም ክስሕቁን እናኽኣሉ ጽቡቕ ኣለዎ ንበሃል በቃ እቶም ትንፋስና ኣብ ኢድና ክሳብ ንሕዛ ብስራሕ ተዳሂኽና ርጉእን ሕጉስን ህይወት ከነስተማቕር ዘይበቕዓና ሰብ ወፃኢ ኢና ብናይ ምስቲ ምሳል ቀና ሞባይላ እንደገና ድምፅ ስምዐት ሳራ ሓፍታያ ዝነበረት ሄሎ ብፍርሕና ተሸቑረረተ ሃይላ ዝሓፍተይ ከመይ ቀኒኺ ክንደይ ግዜ ኮ ደው ኢለልክ ነይረ ቢዚ ዲኺ ኮንኪ ኣይ ትሚለ እምበር ደኺመ ገለ ከመይ ቀኒኺ ጽቡቕ ሓደ ሰብ ንኤውሮጳ መንገዲ ላይልንስ ብዛዕባ ክንዘራረብ ደሊ እንታይ መንገዱ ልባ ብስንባደ ተመልሐ መንገዲ ላዚ ብድሓን ዝኾኑ ዋጋ ረኺበልኪ የለኒ ኣትሳር ሓፍተይ በጀኹም እባ ሓደ ዝርዳእለይ ዲኽስን በጀኺ ይጣዕመንን ዘሎ ዓቕላ ክፅንቃቕ ተፈለጣ ሓዊ መሰል ስምዒታ ውሽጣ ተኣጒዶ ሃወፃ እንታይ ማለት ይጣዕመንን ኣነ በይኒ ክስለ ዝኾንኪ ሓገዝ ክኾነኪ ኢለ እንደይ ስራሕ ጀሚረ ዘለኹ ሕጂ ኸፍለን መሓዝተይ ካናዳን ኤውሮጳን ኣትየነ ኣነ በይኒ የተሪፈ በይኒ ኣብዚ ጭንቀት ገብር ኣይኮንኩን በለታ ሓርቃን ወሲኻ ይርዳእኒ ግን እቲ ጭንቀት ኣብ ኩሉ ይሳራ ሓፍተይ ሰብካ ከም ዓቕሙ እዩ ዝነብር ንሰን እንትኸዳ ሰብ ኣለዋ ንዓኹመን ኣለኪ ንስኺ ኣየድለወታ ኣነ ዳ ኣብ ክንደይ ክምቃይ
كل كنا بايكوينو يردأني كن بجاغي نزي أطرأي تحبابرني تزيكون أنا حتى إلى خيدي نابي كتكبي نابي لبهم كاب صورة منزعة خيد زلا مثلا ناب تسبز خدو دمت أنقود قدوتو دحان حسب له مو نقرني شو كاب إذنك ينبلد أنا أنت هسه كبرو أنا أنت هسه خونو أنا تبقى يلوخون بجاهم تبقى الليلكم حماكم ترى تنقرني كم يلا خابلون بجاهم أنا زي فولت أخبي حمام زترخو نابخم كسدد عدانا كريدي استواتركو سرحي خسركو أبي يلا خزبل زي باللي مش إنك تستحمسكي أتوسع جنزت رايكون انزلو لك هم يخنفاسون عنه أتم كانزون عنه بجاهم أوي لبي تهزخون زلو أوي أنا ماما تهزخون زلو لبا صراحة خمسة قارصت تنفاسك هاتم بمجمارو ما أزنات فيها نمرت ودات أبين انتين تخون كم زلا حدا قوات فلت أي نبرن اتزفلت وص تصبق كم زلايو نتواقد حتى تواقد تبغى الله تبلو سب أوصى هاجر سلت تقمت راي تصبق له مالتي يكونن انتي حلفن بمنتي حلفن الله نسون حدا فتقرن ترايم تفلطو أبتو تصبق زبهالون بزو حمقن فتنتات هيوتن سلازلو حدرا نقاب معربا وعلم نزلو حونا حافتناون حليت نرئيو تبغى لا تبغى يتبرو حتى تواقد